سلام كبويتانان مدحنينان يسوس كريستوس مسكولاتكم قدوسان أحواتي يقول سلام كريستوس يسوس أبزر لكم ما يبزحلكم بقر حج حيزلكم ما تيزلخو نتنسائي قويتانان مدحنينان يسوس كريستوس مخنيات بمقبر حانتي حتو مزيعتنا لا نسا اتحتو دما انتايا تبل قويتا يسوس نمنتايو عبتنسائيو ندك أمزامرتو تراي تقاليتسو اتبلع كداك ما اتحتو قويتا يسوس نمنتايو عبتنسائيو ندك أمزامرتو تراي تقاليتسو نمنتاي دا كيدوسي نتوم زي عمانوو نهلهولكم بلو تنسي زي بلومسي سلامنتاي يزبل تصبق حتو مزيهنا زلو حتو تصبق يكن حتى تكلنا زيادة نتي قال أملاخ نمرمروينا ليتن معالتن زمرامرو بوصو إيو يزبلنا نتك قالوسي ليتن معالتن زمرامرو سب بوصو إيو يبلنا سلازي بتعمي تصبق حتو إيو تحاتيتنا دلنا نزي حتو زي كن ملس كن فتنينا قدمي قطتا نبتي حتو ملسو نخيد قنا مزمور كتهلونا مزمور هوسانا كلاتنا نفولتوينا سي حيزم نقويتها يسوس كريستوس كمتي أب وانجيل يوحنس سي إلو ملي إلا لو أب وانجيل يوحنس كاب أمسي دما حيزم نقويتها يسوس كريستوس نبي يروساليم نبتانا يمود أتا سومون كسك ألالا زي تقاربة اوان نبتانا يمود أتا سومون مسترفة وانجيل يوحنس معرف 10 تغلت لنا فقدي 10 سلسة نقويتها يسوس سيا عتيرهم سيا أنصيفهم كداونتهم أنصيفهم تقبلهم لكا كمتي أب بولي كيدان بزعبو زتنبيو نبيات لكاكم وجيرهم تقبلهم اتخمت زلوو نسيو اتي كسكال زلوو نسيو بخبري تقبلهم مالتي نعو زملكت مزمور عدالي له نبتا مزمور كحلفكم حبيرنا نزمرنا دسي هاجرنا ويروساليم مسكناخي بزحيو عملا عالمي مسكناخي بزحيو عملا عالمي نزمر هوسانا الوين نبللو نقويتانا زمر هوسانا الوين نبللو نقويتانا عدكي توتيحو ويتازي متاكي يسوس كريستوسيو مدحن زخونكي يسوس كريستوسيو مدحن زخونكي زمر هوسانا الوين نبللو نقويتانا زمر هوسانا الوين نبللو نقويتانا فلاتاتنا كبلو بتعبيت قتارو من سيد عانات الحادة زمرو من سيد عانات الحادة زمرو زمر هوسانا الوين نبللو نقويتانا زمر هوسانا الوين نبللو نقويتانا
هوسانا سبسيكونه إني زمري هوسانا سبسيكونه إني زمري زمر هوسانا الوين نباللو نقويتانا زمر هوسانا الوين نباللو نقويتانا أحوات نزمرلو قويتا حبيرنا بسعتو مسكونة كي نخول قتنا بسعتو مسكونة كي نخول قتنا هوسانا الوين نباللو نقويتانا زمر هوسانا الوين نباللو نقويتانا كلمة يجزين نهج وسلو سيعاترناوي نمللو سيعاترناوي نمللو زمر هوسانا الوين نباللو نقويتانا زمر هوسانا الوين نباللو نقويتانا ما تيجي الزين نهج وسلو سيعاترناوي نمللو سيعاترناوي نمللو قدسي حجرنا ويروساليم مسكناخي بزحيو عملا عالمي مسكناخي بزحيو عملا عالمي زمر هوسانا الوين نباللو قويتانا زمر هوسانا الوين نباللو نقويتانا كبري نأملاخ يخون سلا مزمرو እግዚአብሔር أملاخ زتمسكن يخون مبار نابتي ملسي كن حلفينا مجمرتا كن نابتي قطتا ملسي قدم حاده خلتيلنا نطبن بنطبي ملاسنا قدامي قرنطوس معرف 15 كن بنصلينا خلاتنا قدامي قرنطوس معرف 15 أحواتي نخنتو آمينكم انت زيكمكم كمتي أنا السبخ غيركم حيسكمو انت عليكم سي اتي سبخ كلكمن اتقبلكمون او تصنيعكم زلخمن بون اتدحنولن وانجيل يفلطكم علخو اتي أنا اتقبلكو قدم كله نجيركم كمتي اتم صحفات زبلوو كريستوس من انت حدياتنا موته تقبرخا كمتي اتم صحفات زبلوو بسالسيت معالتي ون تنسأ نكيفا دحرونتهم عسرتو كلتا ترأي دحريو زبزحو خباتتهم كسعلوم زلو قلياتهم قنا دكيسهم زلو كاب 500 زبزحو أحوات بحنسا ترأي دحريون ياقوب
ድሕሪኡ ከዓ ንኹላቶም ሃዋርያት ተራእየ ድሕሪ ኩላቶም ድማ ንኣይ ቁላዕ ንዝመስል ተራእየኒ እናበለ ይገልጸልና ማለት እዩ መጀመርታ ክንፈልጦ ዘለና ትንሣኤ ኢየሱስ ኣብ ሓድሽ ኪዳን ጥራይ ዘይኮነስ ኣብ ብሉይ እውን ከም እተገልጸ እዩ ነዚ ጥቕሲ ኣብ ላዕሊ መጀመርታ ዘንበብናዮ ብዙሕ ሳዕ ኣብ ህይወትና ደጋጊምናዮ ኣለና ግናኸ ነታ ከምቲ እቶም ጽሑፋት ዝብልዎ ዝብል ሓረግ ከነስምረሉ ይግባአና ግናኸ ከምቲ እቶም ጽሑፋት ዝብልዎ ስለዚ እንታይ ጥቕሲ ኣሎ ኣብ ብሉይ ኪዳን ንትንሣኤ ኢየሱስ ዘመልክት መልሱለይ ግዜ ኣኺሉ ኣይትቆጥዑ ዝበዝሐ ሰብ ኣብ ብሉይ ኪዳን ብዛዕባኡ ከም እተጻሕፈ ፈጺሙ ሓሲብዎን ገሚትዎን ከይፈለጠ ኣብ ቤተ ኣምላኽ ይነብር ጥራይ ዘይኮነስ ዝተፈላለየ ኣገልግሎት እውን የካይድ እዩ እምበር ካብ ጥቕስታት ብሉይ ኪዳን ንምጥቃስ ክንፍትን ኢና ኢሳያስ 53 እዛ ጥቕሲ ኣዝያ ፍልጥቲ ምዕራፍ እያ ኣብ ፍቕዲ 9 እንታይ ይብል መቃብሩ ምስ ረሲኣን ገበሩ ብሞቱ ግና ምስ ሃብታማት ኮነ ነቢ ኢሳያስ ከም ዝገልጸልና ዘሎ ወዲ ኣምላኽ ክመውት ከም ዝኾነ ክቕበር ከም ዝኾነ ይነግረና እንታይ ኢልዎ መቃብሩ ምስ ረሲኣን ገበሩ መቃብር እንድሕር ኢሉ ክመውት ምዃኑ እዩ ዝነግረና መሊሱ እንታይ ኢልዎ ብሞቱ ግና ምስ ሃብታማት ኮነ ምስ ሃብታም ኮነ ስለዚ ሞቱ ተገሊጹሎ ስለዚ ሞት ገሊጽዎ ኣሎ ትንሣኤ ብዝምልከት ድማ ትሕቲሉ ኣብ ወቅቲ ኢሳያስ 53 ፍቕዲ 10 ድሕር ርኢናዮ መዓልታቱ ኸንውሕ እዩ ፍቓድ እግዚኣብሔር ካብ ኢዱ ኸስልጥ እዩ እንታይ ኢልዎ መዓልታቱ ኸንውሕ ትንሣኤ እዩ ዘመልክተልና እዚ መዓልታቱ ኸንውሕ ፍቓድ እግዚኣብሔር ካብ ኢዱ ኸስልጥ እዩ እዚ ንትንሣኤ ኢየሱስ ክርስቶስ ዓወቱን ዘመላኽት እዩ ንዓወት ክርስቶስ ከም መላኽት ከሎ እንታይ ኢልዎ ጻማ ነፍሱ ክርኢ ክጸግብውን እዩ ጻማ ነፍሱ ክርኢ ክጸግብውን እዩ እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ ብኣበሳኦም ድማ ባዕሉ ክጸውር እዩ ይብለና ፍቕዲ 11 ኣብ ፍቕዲ 12 ከዓ ብግልፂ እንታይ ኢልዎ ነፍሱ ንሞት ስለ ዝወፈያ ንሞት እንታይ ገይርዋ ወፊዋ ምስ በደለኛታት ከዓ ስለ እተቆጥረ ስለዚ ግዲኡ ምስ ዓበይቲ ክመቕሎ እየ ምርኮውን ምስ ሓያላት ክምቀል እዮ ግና ሓጢኣት ብዙሓት ጾረ ምንቲ በደለኛታት ከዓ ለመነ ይብለና ፍቕዲ 12 ስለዚ ሞቱን ትንሣኤኡን ተገሊጹ ኣሎ ኣብ ብሉይ ኪዳን ብዘይካዚ ብዙሕ ክንጠቅስ ንኽእል ኢና ካብ ብሉይ ኪዳን ንኣብነት መዝሙር 16 ፍቕዲ 8 እንድሕር ርኢና ዘማሪ እንታይ ኢሉ ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ ብየማነይ ስለ ዝኾነ ኣይክናወፅን እየ ንነፍሰይ ኣብ ሲኦል ኣይተሓድጋን ቅዱስካ እውን ጥፍኣት ክርኢ ኣይትፈቅድን ኢኻ እሞ ስለዚ ልበይ ሕጎስ ክብረይ እልል ይብል ስጋይ እውን ኣብ ጽኑዕ ክሓድር እዩ መዝሙር ዳዊት 16 ፍቕዲ 8 ክሳብ 10 ሃዋርያ ጴጥሮስ ነዚ ኣመልኪቱ እዚ ጥቕሲ ብዛዕባ ዳዊት ዘይኮነስ ዳዊት ስሞይቱስ መቃብሩ ክሳብ ሕጂ ኣሎ እናበለ ይነግሮም ኣብ ግብረ ሐዋርያት ክጠቕሶ ከሎ ምዕራፍ 2 ፍቕዲ 30 እንታይ ኢልዎም እምበር ከንሱ ነቢይ ኮይኑ ሓደ ካብ ፍረ ኸርሱ ኣብ ዝፋኑ ክቕመጥ ኣምላኽ ብማሕላ ከም ዝመሓለሉ ክንዲ ዝፈለጠ ቅድም ርእዩ ብዛዕባ ትንሣኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ ስጋኡ ከዓ ጥፍኣት ከም ዘይርኢ ተዛረበ ኣምላኽ ነዚ ኢየሱስ እዚ ኣተንሲእዎ በዚ ንሕና ኩላትና ምስክር ኢና ይብሎም እቲ ትንሣኤ ብዛዕባ ዳዊት ዘይኮነስ ብዛዕባ ክርስቶስ ምዃኑ ገሊጹሎም ጳውሎስ እውን ኣብ ግብረ ሐዋርያት 13 ካብ ፍቕዲ 4 ክሳብ 37 ድሕር ኣንቢብናዮ ገሊጽዎ ኣሎ ነዚ ጴጥሮስ ዝበሎ ብዘይካዚ ኣብ ብሉይ ኪዳን ንትንሣኤ ክርስቶስ ዝገልጽ ብዙሕ ኣሎ ንኣብነት ትንቢት ዮናስ መጽሓፍ ትንቢት ዮናስ ትንሣኤ ክርስቶስ እዩ ዘመልክት ነዚ ዘብርሃልና ድማ ማቴዎስ 12 ኣለና ጸሓፍትን ፈሪሳውያንን ኢየሱስ ተኣምራት ከርእዮም ምስ ሓተትዎ ከርእዮም ይኽእል ክነሱ እንታይ ኢልዎም ኣይረኣዮምን
ግና ክፉኡን ዘማውን ወለዶ ኢኹም ኢልዎም ከምኡውን እዮም። ኣብ ማቴዎስ 12:39 ኣለና ህዝቢ ነነዌ ብስብከት ነቢይ ዮናስ ኣሚኖም ንግስቲ ኣዜብ ብጥበብ ሰሎሞን ኣሚና እቶም ካብዚኣቶም ዝዓቢ ኢየሱስ ግና ጸሓፍትን ፈሪሳውያንን ኣይኣመንዎን። ስለዚ ኮነኖም ትንሣኤኡ ግና ኣብ ጥቕሲ ኢና ንምልከት ኣብቲ ናይ ዮናስ ካልእ ብዙሕ ጥቕሲ ክንጠቅስ ንኽእል ኢና። ንሕጂ ግና ብምኽንያት ትንሣኤ ኣብዚ ከኣኽለና እዩ። ቀፂልና ናብቲ ኣሕቶና መልሲ ክንሓልፍ ኢና። ኢየሱስ ነቶም ናቱ ጥራይ ዝተገልጸሉ ምኽንያት ድሕሪ ትንሣኤኡ ሓደ ኣገልግሎት ምድሓን ክሳብ መስቀል ጥራይ ስለ ዝኾነ ኣገልግሎት ኢየሱስ ንህዝብን ኣሕዛብን ብምንታይ ተጀሚሩ እንድሕር ኢልና ብተፈጸመ ዝብል እዩ ተጀሚሩ። ተፈጸመ ኢሉ ጀሚሩ። እቲ ዘበን ተፈጸመ። እቲ ናይ ዝሓለፈ ዘበን ተፈጸመ። ብተፈጸመ ከዓ ኣብ መስቀል ይውዳእ። ዕዮ ምድሓን ብተፈጸመ ዝጅምር እቲ ዘመን ተፈጸመ፣ መንግስቲ ኣምላኽ ከዓ ቀረበት፣ ተነስሑ ብወንጌል እውን እመኑ እናበለ ወንጌል መንግስቲ ኣምላኽ ሰበኸ እዩ ዝብለና ማርቆስ ምዕራፍ 1:14። እቲ ዘመን እንታይ ኮይኑ ተወዲኡ ሓድሽ ዘመን፣ እቲ ዘመን ኣገልግሎት ዝጀመረሉ እዩ። ኣብ መስቀል ድማ ዕዮ ምድሓን ኣብኡ ተወዲኡ ድሕሪዚ ኢየሱስ ኩሉ ከም እተፈጸመ ፈሊጡ እቲ ጽሑፍ ምእንቲ ክፍጸም ጸማእኩ በለ። ኣብኡ መጺት ዝመልአ ኣቕሓ ነበረ፣ ሽዑ መጺት ዝመልአ ሰፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕረብሉ። ኢየሱስ ከዓ ነቲ መጺት ዝመልአ ምስ ጣዕመ ተፈጸመ በለ። ርእሱ ኣድነነ፣ ነፍሱ እውን ወፀት ይብለና ወንጌል ዮሐንስ ምዕራፍ 19:28-30። ካብዚ እንርድኦ ንኣሕዛብ ኮነ ንደቂ እስራኤል ኮነ እተዋህቦም ዕዮ ምድሓን ክሳብ ኣብዚ ነይሩ፣ ክሳብ ተፈጸመ። ብድሕሪኡ ኣይምልከቶምን እዩ። ብድሕሪኡ ነቶም ዝኣመኑ ጥራይ ዝምልከት። ዝያዳ ክርዳእና ነዛ ነጥቢ እዚኣ ነቲ ሃብታም ዝነበረ ሰብኣይ ዝሞተ ንዑ ንውሰዶ። እቲ ድኻ ድማ ነይሩ ማለት እዩ ኣልዓዛር። ንሱ 5 ኣሕዋት እዮም ነይሮሞ እቲ ሃብታም። ንሶም ክድሕኑ ኣልዓዛር ተንሲኡ ክኸዶም ንኣብርሃም ለሚንዎ። ብድሕሪ ኣብ ሰማይ ምስ ጎዱሲ እንታይ ኢልዎ ንኣብርሃም ኣልዓዛር ይኺዶም፣ ነታም እቲኦም 5 ኣሕዋተይ ናብዚ ሲኦል ከይመፁሲ ኣልዓዛር ይኺዶም ክብሎ ከሎ ንርኢ። ስለዚ ሉቃስ 16 ኣለና 27 እቲ ጉዳይ ሞይተ ነይረ ተንስኤ ኢሉ ክረኣዮም እሞ ንኸኣምኑ ኢና ንብል ዘለና። ኢየሱስ ምእማን ማለት ትርጉሙ ክንፈልጦ የድሊ። ኣብቲ ናይ እቲ ሃብታም ሰብኣይ ኣብርሃም እንታይ ኢሉ መሊሱሉ? ንዖኦምሲ ሙሴን ነቢያትን ኣለውዎም። ምእማን እንታይ እዩ? መታን ከኣምኑ እንዲና ንብል ዘለና። ምእማን እንታይ እዩ? ምእማን ማለት ንሓደ ነገር ርኢኻ ፋክት ምእማን ማለት ኣይኮነን። ካብ ተንስአስ ክኾን ኣለዎ ከምኡ ይኮነን። ምእማን ማለት ኩለንትናኻ ንጎይታ ኢየሱስ ምሃብ ማለት እዩ። ሒደት ፍልጠት ዘለዎም ግና ኣሚኖም ሙሉእ ህይወቶም ወይ ሙሉእ ልቦም ዝሃቡ ኣለዉ። ንሳቶም ድሒኖም እዮም። እቶም ከይረኣዩ ዝኣምኑ ቡፃን እዮም እዩ ዝብለና። እቶም ከይረኣዩ ዝኣምኑ ቡፃን እዮም። ስለዚ ቀዳማይ ነጥብና ዕዮ ምድሓን ካብ ተፈጸመ ኢሉ ዝጀመረሉ ኢየሱስ ኣገልግሎቱ ተፈጸመ ኢሉ ከዓ ዝፈጸመሉ ዝወድኦ ክሰባዊ ዕዮ ምድሓን ብድሕሪኡ መታን ክድሕኑ ኢልካ ዝግበር ነገር የለን። ስለዚ ቀዳመይቲ ነጥቢ ኣገልግሎት ወይ ድማ ዕዮ ምድሓን ክሳብ መስቀል ጥራይ ስለ
ዝኾነ ክልተ መታን ክምስክሩ ነቶም ሕርያቱ ተገልጸ ንምንታይ ተገሊጹሎም ትንሣኤ ኢየሱስ እታ ናይ መጨረሻ ንሱ እቲ ክመጽእ ዝነበሮ መሲሕ ምዃኑ እትረጋግጽ ታንጂብል ተጨባጥ ዝኾነት ፍጻሜ እያ እቲ ክመጽእ ዘለዎ እዚኣ ድማ ምምስካር እቶም እሙናት ክምስክርዎ ዘለዎም እተሓትት እምበር ህዝባዊ ፓብሊክ መረጋገፂ እትደሊ ኣይኮነትን ማቴዎስ 28:20 ኣለና ኪዱ ናብ ዘሎ ኣሕዛብ እንዳበለ ዝተዛረቦም ወይታ ኢየሱስ ደቀ መዛሙርተይ ክኾኑስ እናምሃርኩም ኣጥምቕዎም ድበሎ ማለት እዩ ሳልሳይ ነጥቢ እታ ካልኣይቲ ነጥቢ መታን ክምስክሩ ሳልሳይ ነጥቢ መታን ከትብዖም ነቶም ናቱ ተገልጸ ንኹሎም ነቶም ሰዓብቱ ከም እተገልጸ ይነግረና እዩ ኩሎም እዮም ተገሊጹሎም መወዳእታ ዝተገለጸሉ መወዳእታ ብዛዕባ ትንሣኤ ኢየሱስ ከም ዝተንስአ ዝተገለጸሉ ሰብ ኣብ ዓለም መን እዩ ሐዋርያ ጳውሎስ እዩ ብድሕሪኡ ኣይተገልጸናይ መወዳእታ ሐዋርያ ጳውሎስ ብድሕሪኡ ኣይተገልጸን ማለት እዩ ብሕጂ ክግለጽ ነቶም ዝኣመኑ ግና ከም ፈሪሖም ተሸቢሮም ነይሮም ፈሪሖም ንኣይሁድ ተሸጒሮም ነይሮም ንዕኦም ከትብዖም ኢሉ ተገሊጽሎም ንኸትብዖም ዮሃንስ 20:19 ኣለና እዚ ካልእ ደቀ መዛሙርቱን ሰዓብቱን ነቲ ቃል ንኽሰብኩ ተገሊጽሎም ኣሕዛብ ግን ንኽኣምኑ ድሕሪ ትንሣኤኡ እናተገልጸሎም ክሳብ ዛ ግዜ እዚኣ ክጸንሕ ይኽእል ነይሩ ኢየሱስ እናተገልጸሎም ግና ከምኡ ዘይኮነ እቲ ስርዓት ኣምላኽ እቶም ዝኣመንዎ ክምስክሩ እዩ እቲ ቃል ከምዚ ዝብለና ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባ እተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርኩኹም ቃል እዩ በሎም ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም እሞ ክርስቶስ ሓሳረ መከራ ክጸግብ ብሳልሰይቲ መዓልቲ እውን ካብ ምዉታት ክትንስእ ብስሙ ከዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣሕዛብ ክስበኽ ጽሑፍ እዩ በዚ ንስኻትኩም ምስክር ኢኹም ሉቃስ 24:44 ነቶም ሰብ ኤማሁስ እንታይ ኢሎም በዚ ንስኻትኩም ምስክር ኢኹም መታን ክምስክሩ ንሰዓብቱ ተገሊጹሎም ሓምሻይ ናይ መወዳእታ ነጥብና ኣብ መወዳእታ ትንሣኤ ንዘይኣመንቲ ፈጺሙ ከም ዘይተዋህበ ኢና እንምልከት ኣብ ቃል ኣምላኽ እቲ ሓምሻይ ምኽንያት ትንሣኤ ንዘይኣመንቲ ፈጺሙ ኣይተዋህበን ወንጌል ማቴዎስ 28:1 እንታይ ይብለና ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መግደላን እታ ካልኣይቲ ማርያምን መቃብር ክሪኣ መጻ እነሆ ዓብይ ምንቅጥቃጥ ምድሪ ኾነ መልአኽ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ እቶም ሓለውቲ ንዕኡ ፈሪሖም ራዕራዕ በሉ ከም ዝሞቱ እውን ኮኑ እቲ መልአኽ መሊሱ ነተን ኣንስቲ በለን ንስኻትክን ነቲ እተሰቕለ ኢየሱስ ትደልያ ከም ዘለኽን እፈልጥ ኣለኹ እሞ ኣይትፍርሃ ከምቲ ዝበሎ ተንስኡ እዩ እሞ ኣብዚ የሎን ነታ ጎይታ ተነቢርዋ ዝነበረ ስፍራ ንዕነ ረኣያ ወንጌል ማቴዎስ 28:1-6 ስለዚ እቲኦም ዘይኣመንቲ እንታይ ኮይኖም ራዕራዕ መላእኽቲ ክግለጹ ከለዉ ቅዱሳን ተኾይኖም ኣመንቲ ተኾይኖም ይሕጎሱ እዮም ምንም ኣይኮነን በዓል ማርያም ኣይሰንበዳን ወይ ራዕራዕሲ ኣይበላን ኣየንፈጥፈጣን እንታይ ደኣ ተሓጒሰን መልኣኽ ተርእዩ ኣማኒ ይሕጎሱ እቶም ዘይኣመንቲ ግን ራዕራዕ እዮም ዝብሉ ይፈርሁ ፈሪሖም ይብለና ሓለውቲ ተባሂሎም ንባዕሎም ፈሪሖም ይብለና ከም ዝሞቱ ኾኑ እዩ ዝብለና ከም ዝሞተ እዩ ዝኸውን ዘይኣማኒ ኣማኒ ግን ህያው ይኸውን ክብሪ ንስሙ ይኹን ትንሣኤ ንዘይኣመንቲ ፈጺሞ ኣይተዋህበን ኣብዚ ቃል ከም ዘብርሃልና ትንሣኤ ነቶም ሓለውቲ እንታይ ገይርዋ
ራዕራዕ ኣቢልዎም ራዕራዕ ከሙታት ገይርዎም ምግላፅ ኣይኮነን ንዖም ነተን ኣንስቲ በዓል ማርያም ግና بقالن بجبرن تجلسلن كفرنا أملاخ يهون سلازي كتي حسامنا قداماي مخنيات يوم دحن كسام مسكالي قال أي نتومناتو كمسكرو تجلسلهم سالساي متان كتبعهم نتومناتو تجلسه رابعي أب كلهم أحزاب متان كسباخ نتومناتو تجلسلهم حمشاي تنسعن زي عمن تفتيمو سلازي توحبه زبل ملسي نايزي ملسنا يوم صحف تدلي سبات أب لينك خلف لكم ويتا يبارككم سلام كتتالكم كاله حتى زلناون محلال فينا كنملس كنفتنينا نحد حدنا نزارار بينا قال أملاح دما زيادة انداب رحنا يوخم كيدينا مالتي سلا كل نجر نعملاح كبري يخنا يسوس تنسيو يسوس كملاسيو يسوس بخبر خملاسيو ماراناتا